ኢትዮጵያ ኣባል ትካል ንግዲ ዓለም ንምዃን ዝተፈላለዩ ምምሕያሻት ማሕበር ቁጠባ ተካይድ ከም ዘላ ሚኒስትር ንግድን ኢንዱስትሪን ኣፍሊጡ። ዘተ ሕቶ ኣባልነት ትካል ንግዲ ዓለም ሃገራት ኣፍሪካ ኣብ ኣዲስ ኣበባ ተሳሊጡ። እቲ ዘተ ቁጠባዊ ውህደት ኣፍሪካ ንኣባልነት ትካል ንግዲ ዓለምን ትግበራ ስምምዕ ነፃ ንግዲ ኣፍሪካን ዝብል መሪ ሓሳብ እዩ ኣብ ኮሚሽን ቁጠባ ኣፍሪካ ተሳሊጡ። ኣብቲ ዘተ ዝተረኸቡ ሚኒስትር ንግድን ኢንዱስትሪን ኣይተ መላኩ ኣለበል ኣብ ኢትዮጵያ ዓለም ለኻዊ ስምምዓት መሰረት ዝገበረ ምምሕያሽ ይካይደሎ ኢሎም እዮም። ካብ 28 ጥሪ 2012 ዓ.ም ጀሚሩ ኣብ ማእኸል ኤግዚቢሽን ኣዲስ ኣበባ ክካየድ ዝቐነ ኤግዚቢሽን ባዛርን ሲምፖዚየምን ተዛዚሙ። ኣብቲ ብኣሰናዳእነት ኤጀንሲ ሕብረት ስራሕ ማሕበራት ፌደራል ክካየድ ዝቐነ ባዛርን ኤግዚቢሽንን ካብ ትግራይ ሓዊሱ ልዕሊ 150 ሕብረት ስራሕ ማሕበራትን ዩኒናትን ተሳቲፈን እየን። ፍጹም ካሳ ተወሳኺ ኣለዎ ሓቢርና ድካትን። ሸውዓይ ሃገርለኸ ኤግዚቢሽን ባዛርን ሲምፖዚየምን ማሕበራት ሕብረት ስራሕ ካብ 28 ጥሪ 2012 ዓ.ም ጀሚሩ ኣብ ማእኸል ኤግዚቢሽን ኣዲስ ኣበባ ንሓደ ሰሙን ክካየድ ድሕሪ ምጽናሕ ሎሚ ተዛዚሙሎም። ኣብቲ ባዛርን ኤግዚቢሽንን ካብ ከተማ ኣዲስ ኣበባን ክልላትን ዝመጻ ማሕበራትን ዩኒናትን ምህርታትን ብምቕራብ ተሳቲፈን እየን። ካብ ክልል ትግራይ ተሳተፍቲ ካብ ዝነበራ ዩኒናትን ማሕበራትን መረብ ኩለ መዳይ ማሕበር ሕብረት ስራሕ ዩኒየን ሓንቲ እንትትከውን ምህርቲ ፍራምረን መዓርን ብምቕራብ ድማ ተሳቲፋ እያ። ይኹን እምበር ተጠላብነት ምህርቲ መዓር ዝሐሸ እኳ እንተኾነ ኣብ ምፍላጥ ምህርቲ ፍራምረ ትግራይ ክንዲ ትዝድለ ዘይምስርሑ ግና ዋጋ ዓዳጋ ክንኪ ከም ዝገበሮ ኣባልታ ዩኒየን ንጉሰ ተስፋ ሚካኤል ይገልጽ። ኣባና ባዕሉፍቲ ሕርሻና መጺኡ ብ37 38 ይኸይድ እዩ። ኣብዚ መምፀኢና ግን ናይ ዘይምፍላጥ ሽግር ይመስለኒ ኣይፈልጥዋን ናይ ሃረር ድዩ ገለ የምብሉና ናይ ትግራይስ ብዙሕ ትግራይስ ከምዚ ዘለዎ ኮይኑ እውን ኣይስማዖምን ማለት እዩ። ካብ ሳሕርቲ ሳምረ ኩለ መዳይ ማሕበር ሕብረት ስራሕ ዩኒየን ሓደ ዝኾነ ሓጋዚ ብርሃኑ ብወገኑ ምህርቲ መዓር ክልል ትግራይ ብዘለዎ ጽፈትን ጣዕምን ካብ ካልኦት ዝሓሸ ምዃኑ ኣብ ዕዳጋ ዘለዎ ተጠላብነት ክውስኽ ከም ዝገበሮ ይዛረብ። እቲ መዓር ናይ ትግራይ ብዋጋ ኣንጻር ትርኢ ተለና ካብና ካሊእ ከባቢ ናትና ዋጋ ይውስኽ ማለት እዩ። ስለዚ ብኣንጻር እቲ ዋጋ ትርኢ ተለና ግን ባዕሉ ካብ ታሕቲ ኣምራች ናይ ዋጋ ምውሳኽ ባህር ኣለዎ ማለት እዩ። ስለዚ ኣብ ካልኦት ርኢ ተለና ናይ ካልኦት ክልላት ካብ 180 200 ኣሎ ናትና ግን ካብ 400 ኢና ንሎ ኣለና ማለት እዩ። ስለዚ እቲ ዝፈልጥ ሰብ ግን ናይቲ መዓር ጥንካረ ዝፈልጥ ይገዝኦ ኣሎ ብደንብ እውን የሰማቕሮ ኣሎ ማለት እዩ። እቶም ኣባላት ኣብዚ ኤግዚቢሽን ንምስታፍ ድሌት እንተሃለዎም እኳ ጉዳይ ሰላም ግና ጽልዋ ከም ዘሕደረሎም ገሊፆም እዮም። መንገዲ ፅዕና ክትመፅእ ተለና ኣጋጣሚ ኮይኑ ብናይ መታሃራ ከባቢና መፂና ማለት ስለዚ መንገዲ ኸቲሮምና መኪና ወቂዑምና ማለት እዩ። ተወካሊት ማሕበር ሕብረት ስራሕን ዩኒናትን ትግራይ ወይዘሮ ኣዝመራ ገብሩ ብወገንን ኣብ ምፍላጥ ምህርቲ ትግራይ ብቐጻልነት ከም ዝስራሕን ምህርቲ ብበዝሒ ሰደድ ንምግባር እውን እናተሰርሐ ምዃኑ ኣብሪሄን። ሕዚ ቅድሚ ሕዚ እቲ ናይ ተካፍላት ሕብረተሰቡን የፍር ነይሩ ኣብዚ ሕዚ ግን እቲ ናይ ኣካባቢ ሕብረተሰቡ እናፍረየ ንሕና ውን ኣብዚ 2 ዓመት እዚ ናምፅያ እናፋለጥና ሕዚ ፅቡቅ ዕዳጋ ተፋይጦ ኣሎ በቃ ሕዚ ኣብዚ ጥራሕ ክኾነ ኤክስፖርት ክንገብር እውን ሕዚ ዕዳጋ ፋይጥና ኣለና ምስ ናይ ጅቡቲ ኤክስፖርት ንገብሮ ድርጅታት ያው ኤክስፖርት ክግበር ያው ምፍላጥ ሕዚ ንምትእሳርና ሕዚ ስልጠና ንወስድ ማለት እዩ ና ኤክስፖርት እውን ክግበር እዩ ሕዚ። ኣብቲ ኤግዚቢሽን ባዛርን ሲምፖዚየምን ልዕሊ 150 ማሕበራት ሕብረት ስራሕ ተሳቲፈን እየን። ክቡራት ተመልከቲ ሕዚ ድማ ፀብፃ